سلام زي خبركم تخطاتلتي بين تي في نحموس 29 نحسز تدالو على زينات زلكم متلخو بقدامنت ارئس زينا ጌታቸው ረዳነ ግዚያዊ መምሕዳር ዝዕንቅፍ አካል ሱጉምቲ ከም ዝወስድ አጠንቂቁ ግብጽን ሶማል ሓገዝ አጽዋር መሃባ ሲዕቡ ምትፍናን ሶማሊያን ኢትዮጵያን ይሕይል ኢትዮጵያን ዞባ ቀርን አፍሪካን ምዝራግ ዝውሰድ ዘሎ ሱጉምትታት ሱቂላ ከም ዘይትዕዘብ አፍሊጣ አቤት መቅደስ ዩጋንዳ ሓደ ባህላዊ ሐኪም 24 ሸከናታት ሰብ ከም ዝረኸበ ተገሊጹ زخبركم تخطاتلتي اذن كالن زدسس مدبات حيزلكم مصيلخو خصاب موداتا مساي كتصنو اندحاتتكو ناي وترو تخطاتلتي نختكونو سبسكرايب لايك بمغبار هنا يدول ملكت كتوقو بخبري يعدمكم ጌታቸው ረዳነ ግዚያዊ መምሕዳር ዝዕንቅፍ አካል ሱጉምቲ ከም ዝወስድ አጠንቂቁ ፕሬዝዳንት ግዚያዊ መምሕዳር ክልል ትግራይ አቶ ጌታቸው ረዳ ኣብ ልዕሊ ስራሓት ምደባ ኾነ ካልኦት ዕዮታት ግዚያዊ መምሕዳር ዕንቅፋት አካል ሕጋዊ ሱጉምቲ ክውሰዱ ምዃኑ አጠንቂቆም ነሱ ነዚ መጠንቀቅታ ዝሃበት ማሊ ኣብዞ ጾተሪር መግለጽ ኮይኑ ናብ ገለ ዞባታት በቲ ግዚያዊ መምሕዳር ዝተሸሙ አማሕደርቲ በቲ ካብ ዶክተር ደብረጽዮን ዝምራሕ ጉጅለ ሕወሓት ተቀባልነት የብሉን ዝብል ደብዳቤታት ናብ ዞባታትን ወረዳታትን በስተላኸ ደብዳቤ ምልዓል ሲዕቡ እዮም እዚ ካብ አቶ ጌታቸው ዝተዋህበ ተሪር መጠንቀቅታ መሪሕነት ሕወሓት ንኽልተ ተገሚዑ ንሕድሕዱ ይካሰሳብ ዘለሉ ኮይኑ እቲ ምትፍናን ከይጋደድን ናብ ሓይሊ ሱጉምቲ ከይስገርን ስግኣት ኣሎም አቶ ጌታቸው መግለጽ ዩነት ኩሎም ሕጋዊ አሰራራሓታት ጥሒሱ ጉባኤ ዘካየደ ዝብሉ ጉጅለ ሕወሓት ኣብ ትክልል ስርዓት አልቦነት ክሰፍን ይንቀሳቀሳሉ ክብል ብምኽሳስ ኣብ ልዕሊ ግዚያዊ መምሕዳር ዕንቅፋት ዝፈጠር ዝኾነ ይኹን ሓይሊ ሱጉምቲ ክወስድ ከም ዝኽእል ኣንፊቱሎም ግዚያዊ መምሕዳር ቁልጥፍን ውጽኢታውን በዝኾነ ኣገባባት መደባትና ንምፍጻም ህዝብና ንምግልጋልን ካብ ላዕሊ ክሳብ ታሕቲ ዘካየዶም ክልላዊ መደባት ተጠናኺሩ ዝቕጽል ኮይኑ ነዚ ናይ መንግስቲ ውሳነ ዝዕንቅፍ ዝኾነ ይኹን አካል ሕጋዊ መስርሕ ተኸቲሉ ናብ ተሓታትነት ዘሰግርን ሕጋዊ ሱጉምቲ ዝወስድን ምዃኑ ኩሉ ኣብ ደገ ይኹንን ኣብ ውሽጢ ዘሎ ህለባም ህዝብና ክፈልጥ ንደሊ ይብል ሓላፊት ቤት ጽሕፈት ሕወሓት ወይዘሮ ፈትለወርቅ ገብረ እግዚአብሔር ናብ ኩለን ኣብያተ ጽሕፈትን ዞባታትን ወረዳታትን ሕወሓት ኣብ ዝለኣኸቶ ደብዳቤ ሕጋዊ ኣሰራርሓን ትውድብ ዝተኸተለ ኣይኮነን ዝብል ኮይኑ ተቐባልነት ከም ዘይብሉ ይገልጽ ወይዘሮ ፈትለወርቅ ነዚ ደብዳቤ ዝጸሓፈት ቅድሚ ሂደት መዓልታት ግዚያዊ ፕሬዝዳንት ክልል ትግራይ ጌታቸው ረዳ محداري زوا دوباوي مبرأ زنبرت ويزورو ليا كاسا كاب حلافنة العلو حادش أم محدرتي دهر ممدابو يوم بريدنت ጌታቸው ወገኑ በዶክተር ደብረጽዮን ዝምራሕ ሕወሓት አዕናዊ ጉጅለ በባል ምስ ቴሌቪዥን ትግራይ ኣብ ዝገበሮ ቃለ መሕተት ስልጣን ግዚያዊ መምሕዳር ንምንዛዕ ዝግበር ፈተነ ይኽብል ከሲሱ ነይሮም ሓላፊ ጸጥታ ግዚያዊ መምሕዳር ትግራይ ዝኾነ ጀነራል ታደሰ ወረደ ነቲ ተፈጢሩ ዘሎ ስጋት ንምህዳእ ኣብ ዝሃቦ መግለጺ ጸጥታ ትኽልል ንምርጋጽ ኩሎም ወገናት ቀይሕ መስመር ከሰግሩ ከም ዘይብሎም አጠንቅወዩ ግብጽን ሶማል ሓገዝ አጽዋር መሃባ ሲዕቡ ምትፍናን ሶማልን ኢትዮጵያን ይሕይል አገልግሎት ዜና ሮይተርስን ዲፕሎማሲያውን መንጭታት በመጥቃስ ከም ዘስፈሮ ግብጽ ድሕሪ 40 ዓመት ነፈለማ እዋን አጽዋርን ሶማሊያ ሓገዝ ገራም አተንበበይኑ አጽዋራት ዝጻና ነፈርቲ በሶሉሴን ኣብ ማዕርፎ ነፈርቲ ሞቃዲሾ ነታ አጽዋር አራጊፈን ነታ ሓበሬታን ሮይተርስ ዘካፈለ መንጭ የተበግሶ ነቲ ዝጽንሕ ምትፍናን ሓዊ ዘባሪዕ ይኽብል ገሊጽወሎም እዚ ከምዚሉን ኩሉ ሶማል ኣብታ ሃገርነ ዘሎ ሰራዊት ዓቃብ ሰላም ሕብረት አፍሪካ ከሰጉግ ሙሃና ከተጠንቀቕ ምጽንሓ ፍለት ኮይኑ ሚኒስትር ጉዳያት ወጻኢ ኢትዮጵያ ሎሚ አማሲዩ ኣብ ዘውጽኦ ጋዜጣዊ መግለጺ ኣቀዲሙ ክካየድ ዝጽንሕ ዝርብ ክልተ ወገናት ነድሕሪት ተመሊሱ ኢሉ ከሲሱሎም መግለጽ ሚኒስትር ጉዳያት ወጻኢ ኢትዮጵያ በስም ከይረቁሐ መንግስቱ ሶማል ምስናይ ደገ ኃይልታት ተሻሪኹ ነቲ ዞባ ክህውኽ ዝኽእል ሱጉምትታት ይወስዳል ኢሎም ካወገን ሶማል ኣብ ጉዳይ ዝሰዓበህ መግለጺ ዛጊት የለን በመንጎኝነት ቱርኪ ኣብ መንጎ ሶማልን ኢትዮጵያን ዘካየድ ዘሎ ዘይቀጥታው ርክብ ንሳልሳይ ኤብረል ዝመጽ ወርሕ ተቆጺሩ ኣብ ዘሎ እዋኑ እዚ ሓድሽ ምዕባለታት ዝኽሰት ዘሎ ኢትዮጵያን ዞባ ቀርን አፍሪካን ምዝራግ ዝውሰድ ዘሎ ሱጉምትታት ስቂላ ከም ዘይትዕዘብ አፍሊጣ
ሚኒስትር ጉዳያት ወፃኢ ኢትዮጵያ ብረቡዕ 28 ናሓሰ 2024 ኣብ ዘውፅኦ መግለጺ ምስ ቀጻሊ መስርሕ ምስጋር ኢትዮጵያ እትሳተፈሉን ኣብ ጥሪ ዝዛዘም ተልእኾ ሕብረት ኣፍሪካ ብዝተተሓዘ ስጋት ሰፊኑሎም ንቀርኒ ኣፍሪካ ዘርስ ጉምቲ ዝወስዱ ኣካላት ተዋሳእቲ ኣካላት ከም ዘለውን ከሲሱ ይርከብ። እቲ ሚኒስትር ነዚ መግለጺ ዝሃበ ወታደራትን ኣጽዋርን ዝጻዕና ክልተ ነፈርቲ ውግእ ግብጺ ናብ መዕርፎ ነፈርቲ መቋዲሾ ብሰሉስ ከም ዝኣትዋ ምስ ተገልጸ እዩ። በተወሳኺ መንግስቱ ሶማል መስቶም ነቲ ዞባ ከዘርጉ ዝደልዩ ሓይልታት ወፃኢ ይሰርሓሉ ክብል እቲ ሚኒስተር ይኸስስ። ኢትዮጵያ በመግለጺያ መንነት ናይቶም ንቀርኒ ኣፍሪቃ ዝዘርግ ስጉምቲ ይወስዱ ኣለው ዝበለቶም ካልኦት ተዋሳእቲ ወይ ሓይልታት ኣያነጸረትን። ይኹን እምበር ኣብቲ ዞባ ንሃገራዊ ድሕነታ ኣብ ሓደጋ ከእትውን ዝኽእሉ ኩሎም ፍጻመታት ብንቕሓት ትከታተሎም ምህላዋ ኣፍሊጣላ። ግብፂ ክልተ ነፈርቲ ውግእ ኣጽዋር ናብ ሶማልያ ብምልኣኽ በሰንኪቲ ምስታናጻ ኢላ እትጽውዓ ሶማሊላንድ ብዝነበሮ ስምዒ ርክብ ኣፍ ደገ ባሕሪ ኣብ ውጥሪ ትርከብ። ነፈርቲ ውግእ ግብፂ ኣብ ሶማልያ ትረአየን ዘለዋ ካይሮን መቋዲሾን ቅድሚ ሒደት ሰሙናት ስምዒ ወታደራዊ ምትሕባር ምፍራምን ስዒቡ እዩ። ግብፂ ኣብ ዝመጽእ ዓመት ኣብ ሶማልያ ኣብ ዝዋፈር ሓድሽ ተልእኾ ዓቃብ ሰላም ሰራዊት ከተበርክት ዘቕረበቶ እማመ ቅድሚ ሒደት ሰሙናት ሕብረት ኣፍሪካ ኣብ ዘውፅኦ መግለጺ ወግዓዊ ምዃኑ ይዝከር። ሚኒስትር ጉዳያት ወፃኢ ኢትዮጵያ ብመግለጺኡ ጉዳይ ኣወዳድባ ናይቲ ንምሰጋገሪ ተልእኾ ሕብረት ኣፍሪካ ዝትክዕ ዓቃብ ሰላም ነቲ ዞባ ሓድሽ ስጋት ሒዙሉ ይመጽእ ከም ዘሎን እዚ ድማ ነቲ ሃገር ከም ዘሻቐላን ኣመልኪቱሎም። ኢትዮጵያ ንሓያሉ ዓመታት ሰራዊታት ዘበርከተትሉ ዓቃብ ሰላም ሕብረት ኣፍሪካ ኣብ ጥሪ ዝመጽእ ዓመት ተልእኾ ዛዚሙ ሁነታት ጸጥታ ንመንግስቱ ሶማልያ ከም ዝረክብ ይግለጽ። ኣብ ቤት መቅደስ ዩጋንዳ ሓደ ባህላዊ ሓኪም 24 ሸከናታት ሰብ ከም ዝረኸበ ገሊጹ። ሊስ ዩጋንዳ በመቀደሲ ሓደ ነፍሱ ከም ባህላዊ ሓኪምን ፈዋስን ዝገልጻ ዩጋንዳዊ 24 ሸከናታት ሰብ ከም ዝረኸበ ገሊጹ። ፖሊስ ሃገር ውልቀ ሰብ ነቶም ሸከኖም ጥራይ ዝተረኸበ ሰባት ከም መስዋዕቲ ይጥቀመሎም ነይሩ ከውን ከም ዝኽልን ንሕልፈት ክፍረድ ተኽእሎ ከም ዘሎን ሓቢሮም። ወሃብ ቃል ፖሊስ ዩጋንዳ ፓትሪክ ኦያንጎንጋ እቲ ዱዳ ሚሊራ ጉድፍሬይ ዝተባሃለ ጥርጡር ብሕጊ ምክልኻልን ምውጋድን ሰብኣዊ መስዋዕቲ ክፍረድ ምዃኑ ገሊጹ። ኣብቲ ዱዱ ሚላ ጉድፍሬይ ከም መጸለይ ዝጥቀመሉ ዝነበረ ኣብ ወሰናስን ካምፓላ ዝርከብ ገዛ ብዘይካቲ 24 ሸከናታት ሰባት ሬሳታትን ቆርበትን እንስሳታቱን ተረኺቡ እዩ። ፖሊስ ዩጋንዳ ተወሳኺ ሬሳታት ናይ ሰብ ክረክብ ይኽእል ብምባል ዱዱ ሚሊራ ጉድፍሬይ ዝጽልየሎም ዝነበረ ካልኦት ቦታታት ንምርካብ ተፍትሾም ይቕጽሉ ከም ዘለዉ እቲ ወሃብ ቃል ፖሊስ ዩጋንዳ ሓቢሩ። ወሃብ ቃል ፖሊስ ዩጋንዳ ፓትሪክ ኦዮንንጎ እዚ ክሱስ ብመሰረት ሕጊ ምክልኻል ምውጋድን ሰብኣዊ መስዋዕቲ እዩ ክፍረድ እዚ ሕጊ እዚ ከዓ ዝኾነ ሰብ ንዝኾነ ኣካል ወዲ ሰብ ከም መስዋዕቲ ከይጥቀመሉ ዝኽልክል ተሪር ሕጊ እዩ ዘለዎ ይብል። እቲ ወሃብ ቃል ገበነኛ ኮይኑ እንተተረኺቡ ንሕልፈት ክፍረድ ይኽእል ኢሉ። ዱዳ ሚሊራ ጉድፍሬይ ንገዛእ ርእሱ ከም ባህላዊ ሓኪምን ፈዋስን እዩ ዝገልጻ። እንተኾነ ማሕበር ባህላውያን ሓካይም ዩጋንዳ ንዱ ሚሊራ ጉድፍሬይ ከም ዘይፈልጦ እዮም ዝገልጹ ዘለዉ። ኣብ ዩጋንዳ ከምዚ ዓይነት ኣሰንባዲ ዜና ክሰምዕ እዚ ናይ መጀመርታ ኣይኮነን። ቅድሚ ውሑዳት ሰሙናቱን ተመሳሳሊ ፍጻመ ኣጋጢሙ ነይሩ እዩ። ኣብ ዝሓለፈ ወርሒ ፖሊስ ዩጋንዳ ካብ ካምፓላ 41 ኪሎ ሜትር ርሒቑ ኣብ ዝርከብ ምምሕዳር ከባቢ ሙፒጊ ኣብ ሓደ ባህላዊ ቤት መቕደስ 17 ሸከናታት ደቂ ሰብ ክረክብ ክኢሉ ነይሩ እዩ። ክልቲኡ ዝፍጻመታት ምስቲ ንሰብ ከም መስዋዕቲ ምቕራብ ዝብል ባህላዊ እምነት ዝተኣሳሰር ክኸውን ከም ዝኽእል ከዓ ፖሊስ ጠርጣሪኡ ኣቐሚጡሎም። ኣብ ሓያል ሃገራት ኣፍሪካ ገለገለ ሰባት ንኣካላት ደቂ ሰባት ተጠቂምካ ዝግበር ጥንቁላት ጽቡቕ ዕድል ከምጽእ ከም ዝኽእል እምነት ኣለዎም። ንኣካላት ደቂ ሰባት ተጠቂምካ ዝግበር ጥንቁላዊ እምነት ሃብታም ንኽትከውን ወይ ከዓ ነጸላኢኻ ንኽትቀዝፍ ይሕግዝ ዝብል እምነት ዘለዎም ሰባት ውሑዳት ኣይኮኑን። ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብ ዝወዲእና ኣለና። ምሳና ስለ ጽናሕኩም ብልቢ ነመስግን በብዘለኹም ሰላም ተመነና።